ሰላም ተኸታተልቲ ማህደር ፕሮዳክሽን፣ ከምቲ ልሙድ ምሳኹም ዘለኹ ዳንኤል እየ። ክሳብ ሎሚ 10 ቪድዮታት ዘርጊሕና ኣለና። Well, technically ምዛ ቪድዮ እዚኣ 11 ቪድዮ ኢና ዘርጊሕና። ሓንቲ ብስነ ጥበብ ኣተኪራ ዝተሰርሐት ቪድዮ ግን ካብ ዩቲዩብ ክትእለ ተገይራ ኣላ። ብዛዕባ ምውራድ እታ ቪድዮ ክዛረብ ዝኾነ ባህጊ እንዲ ዘይነበረኒ፣ ብድሕሪ ሕጂ እውን ተመሳሳሊ ኣጋጣሚታት ክኽሰት ስለ ዝኽእል ግን ሓደ ንጹር ክገብሮ ዘለኒ ነገር ኣሎ። እቲ ጠንቂ ምድምሳስ ናይዛ ቪድዮ ሓደ ናሆም ዮሃንስ ዝበሃል ድምፃዊ ስለ ዝሓረቐ እዩ። ኖ፣ ኖ፣ ከምኡ ኣይኮነን ዝበሃል። እቲ ጠንቂ ምዕፃው ናይዛ ቪድዮ ሓደ ናሆም ዮሃንስ ዝበሃል ድምፃዊ ነታ ፍረወይኒ ትብል ደርፈይ ብዘይ ፈቓደይ ኣብ ቪድዮኻ ተጠቂምካላ ኢሉ ናይ ኮፒራይት ጥርዓን ስለ ዘቕረበ እዩ። ሕጂ እዛ ዛንታ ብዙሕ ክፋላት እዩ ዘለዋ። እቲ ሓደ ዘገርም ክፋል እዩ። እቲ ዝገርም ክፋል እዚ ናሆም ዮሃንስ ዝበሃል ድምፃዊ ብዛዕባ ናይ ኮፒራይት ሕጊ እኹል ኣፍልጦ ዘይብሉ ምዃኑ ዘይኮነስ ብዛዕባ ዘይፈልጦ ሕጊ ልዒሉ ክኸሰኒ ምፍታኑ እዩ። ዓለም ለኻዊ ናይ ኮፒራይት ሕጊ ከም ዘነጽሮ ባዕልኻ ዘየፍረኻዮ ስራሕ ናትካ ስም ለጢፍካ ክትሸጦ ምፍታን ገበን እዩ ዝብል። ንኣብነት ግጥሚ፣ ዜማ፣ ጽሑፍ ወይ ካልእ ፍርያት ጥበብ ቀዲሕካ ከም ናትካ ክተቕርቦ ምፍታን መሰል ደራሲ ምክሓስ ስለ ዝኾነ ገበን እዩ። ካልእ ኸኣ ባዕልኻ ዘየፍረኻዮ ስነ ጥበባዊ ስራሕ ኣባዚሕካ ብዘይሕጋዊ ኣገባብ ምሻጥ ወይ ኣታዊታት ክትረኽበሉ ምፍታን ገበን እዩ። ንኣብነት ኣብ ኤርትራን ኢትዮጵያን ዘሎ ህዝቢ ኣገልግሎት ኢንተርነት ስለ ዘይብሉ ሜሞሪ ስቲክ ወይ ፍላሽ ገይሩ እዩ ደርፍታት ወይ ፊልምታት ዘባዝሕ። ግዳ ሓቂ ብቐሊሉ ክረኽቦ ስለ ዘይክእል ሸለል ክንብሎ ንኽእል ኢና። ኣብ ቅድሚ ሕጊ ግን መሰል ደራሲ ምግሃስ ስለ ዝኾነ ገበን እዩ። ብሓፈሻ ስነ ጥበባዊ ፍርያት ክትሰርቕ ከለኻ ስም ወይ ከዓ ገንዘብ ኢኻ ትሰርቕ። ክልቲኡ ከዓ ገበን እዩ። ኣነ ግን ነዛ ፍረወይኒ ትብል ደርፊ ናተይ ኢለ ኣይኮንኩን ክሌም ዝገብር ዘለኹ። ከመይ ገይረ እየ እሞ ከምኡ ክብል? ብዘይ ሕጋዊ ኣገባብ ከዓ ኣየባዛሕኽዋን ወይ ኣይሸጥክዋን። ኣነ ማሕበራዊ መራኸቢ ወፅየ ይነቅፍ ጥራይ እየ ዘለኹ። ስለዚ ናሆም ዮሃንስ ኣልዕል ኣቢሉ ናይ ደራሲ መሰለይ ተጋሂሱ ኢሉ ይኸሰኒ እንተሎ ተወጃቢርዎ ኣሎ። ምኽንያቱ ብዛዕባ እንታይ ዓይነት መሰል ደራሲ እዩ ዝሓትት ዘሎ? እዛ ዛንታ ካልእ ዘስሕቕ ክፋል ከ ኣለዋ። ናሆም ዮሃንስ በዛ ፍረወይኒ ትብል ደርፊ ብፍጹም ናይ ደራሲ መሰል ክሓትት ዘይግብኦ ዓይነት ሰብ እዩ። እኳ ደኣ ንሱ እዩ ናይ ህዝቢ ደርፊ ተተልቢቡ መጺኡ ናተይ እያ ዝብለና ዘሎ እሞ ንሱ እዩ ብሕጊ ኮፒራይት ክተሓዝ ዝግብኦ። ምኽንያቱ እዛ ደርፊ እዚኣ ቅድሚ ሕጂ ኣብ ኤሪ ቲቪ ከም ናይ ህዝቢ ደርፊ ኣላልዮማ ፈልጡ እዮም። እኳ ደኣ እቲ ዘቕረባ ሰብ ንባዕሉ እቲ ደሪሰያ ዝብለና ዘሎ መሓሪ ዕቑባ ሚካኤል ጠዊል እዩ። ብዛዕባ ጠዊል ዘረባ ይብሉ። ኩሉ ያታዊ ደርፍታትና ናቱ እንዲ ኮይኑ ዘሎ ድሓን ካልእ ግዜ ክንመያየጠሉ ኢና። ሕጂ ክሓስቦ ከለኹ ናይ ህዝቢ ደርፊ ምጽኡ ናተይ እያ ኢሉ የቕርበልና ምህላው ኦብቪየስሊ የስሕቕ እንድዩ። እዚ ሒዝካዮ መጺኻ ዘለኻ ደርፊ ናይ ህዝቢ እዩ እናበልክዎ ብጉዳይ ኮፒራይት ክኸሰኒ ምፍታኑ ግን የስሕቕ ጥራይ ኣይኮነን። ምኽንያቱ እዚ ስራሕ ናትካ ኣይኮነን እብሎ እንተለኹ ብልክዕ ዝሓስብ ተኾይኑ ክሓፍር ይግብኦ። ንእሽቶ ናይ ስነ ጥበበኛ ኣተሓሳስባን ኮንፊደንስ እንተለዎ ኮይኑ ከዓ ንቕፌትኡ ተቐቢሉ ስቕ ክብል እዩ ዝግብኦ። ነቲ ብስመይ ዘቕረብክዎ ናይ ህዝቢ ደርፊ ነቒፍካዮ ኢሉ መሰል ቀዳሒ ከረጋግጽ ይፍት እንተሎ ግን ከሰንብድ እውን ይኽእል እዩ። እዛ ዛንታ ካልእ ዘደንግጽ ክፋል ከ ኣለዋ። ንሱ ከዓ ከም ድምፃዊ መጠን ንቕፌትኡ ምጻር ስኢኑ ስቕ ከብለኒ ምፍታን እዩ። መጀመርታ ከም ኣስተማቓሪ ስነ ጥበብ ክነቅፍ ሙሉእ መሰል ኣለኒ። ካልኣይ ብመሰረት ዓለም ለኻዊ ናይ ኮፒራይት ሕጊ ዝኾነ ስነ ጥበባዊ ፍርያት ንትምህርታዊ መዓላ፣ ንንቕፌታውን ጎስጓሳውን ህየሳ፣ ንዜናዊ ጸብጻብ ወይ ንሪፖርታጅ፣ ንውልቃዊ መጽናዕቲ፣ ንሓተታ ወይ ንኻልኦት ኣገደስቲ ምኽንያታት ተኾይኑ ገለ ክፋሉ ክትጥቀመሉ ይከኣል እዩ። እዚ ማለት ኣብ ትሕቲ ሕጊ ሙሉእ መሰል ኣለካ ማለት እዩ። እዚ ብኣሜሪካ ፌር ዩዝ ዝብልዎ፣ ኣብዚ ዝቕመጠሉ ዓዲ ከዓ ፌር ዲል ንበሃል መሰል ኣፍራይ ምግሃስ ከዓ ኣይኮነን። ኣነ ከዓ ዝኾነ ሰብ ፍተዎ ጽላዮ ብዘየገድስ ንቕፌታዊ ህየሳ እየ ዘቕርብ ዘለኹ። ስለዚ እንተ ደኣ ብሕጋዊ ኣገባብ ክኸሰኒ ደልዩ ክኸስስ ይኽእል እዩ። እንተዘይኮይኑ ግን ተነቒፈ ኢልካ ናይ ምዝራብ ናጽነት ክትክልክል ምፍታን መወዳእታ ዘይብሉ ስንፍና እዩ። ምኽንያቱ ንቕፌታ ልኡም ይኹን ተሪር ብዘየገድስ እንተኾነ ክትቅበሎ፣ እንተዘይኮነ ከዓ ከም ርእይቶ ተዓዘብቲ ርኢኻ ክትገድፎ ምኽኣል ናይ ስነ ጥበብ ባህሊ እዩ። መቸስ ክትንቀፍ ከለኻ ትውደስ ኣለኻ ማለት ኣይኮነን። ከመይ ጌርካ ንቕፌታኻ ትቕበል ካልእ ኣርእስቲ እዩ። ብርግጽ ግን መዓር ዝጥዕም ንቕፌታ የለን። ጥዑም ንቕፌታ ዝጽበ ስነ ጥበበኛ ግን የደንግጽ ጥራይ። ኣይትንቀፈኒ ወይ ቻነልካ ከደምስሳ እየ ዝብል ደረጃ እንተበጺሑ ከዓ እሞ ብመሰረቱ ናይ ምዝራብ መሰል እዩ ዝዕፍን ዘሎ። ኣብዛ ቪድዮ እዚኣ ግን ናተይ ዘረባ ጥራይ ኣይኮነን ተዓፊኑ ዘሎ። ምኽንያቱ እዛ ቪድዮ እዚኣ ልዕሊ 200,000 ሰብ ተዓዚብዋ ነይሩ። ካብዚ 200,000 ተዓዛቢ ተወሓደ 90 ሚእታዊት ምስ ሓሳበይ ተሰማሚዑ ክኸውን ከም ዝኽእል ርግጸኛ እየ። ሕጂ ናይዚ ልዕሊ 150,000 ህዝቢ ድምፂ ክትዕፍን ምፍታን ምስ ምንታይ ኢና ክንጽብጽቦ? ህዝቢ ዘይመምዮ ስነ ጥበባዊ ፍርያት ክተፍሪ ተደሊኻ ጸገም የለን። ኣብ ገዛኻ ተዓጺኻ በይንኻ ስምዓዮ። ንህዝቢ ኢሉ ዝተሰርሐ ስራሕ ህዝቢ እንተነጺግዎ ግን ህዝቢ ነጺግዎ ማለት እዩ። ኣይትንቀፉኒ ዝብል ዘረባ ግን ተቐባልነት የብሉን። ምኽንያቱ ወላ ደገፍትኻ እዮም ንቕፌትኡ ዘይቅበል ድምፃዊ ክድግፉ ዘይደልዩ። ክድግፉ ተኾይኖም ብስርሑ ዝተኣማመን ህርኩት ስነ ጥበበኛ እዮም ክድግፉ ዝደልዩ። ስለዚስ ኣንጻር ስነ ጥበብ ብፍላይ ከ ኣንጻር ደገፍትኻ ትሰርሕ ተለኻ መኽሰብ ኣይኮነን። ምናልባት ካልኦት ስነ ጥበበኛታት እውን ከም ዝተሓስቡ ከይትህሉ። ነቕፌታን ህየሳን ክብገስ ከሎ ካብ ጽልኢ ኣይኮነን ዝብገስ። ከም ባህሊ ብዙሕ ዘይለመድናዮ ኮይና ጸኒሕና እምበር ንስነ ጥበባዊ ፍርያትካ ብደቂቕ ተኸታቲሉ ግጥምኻ ተባላሽዩ ኣሎ። ኣጠቓቕማ ቃላትካ እርኑብ ኣይኮነን። መልእኽትኻ ንጹር ኣይኮነን። ዜማኻ ረበሻ በዚሕዎ። ምስ መልእኽትኻ ዘይከይድ ህርመት ተጠቂምካ። ኣልባሳትካ ዝውክልዎ ዘይብሎም ተሪፎም። ካሜራኻ ሕማቕ ኣላ። ዛንታኻ ዕምቆት ጎዲልዎ። ስእልታትካ ሰሓብነት የብሎምን። ዋላ ካልእ ንተስፋኻ ዝፈታተን ቃላት ተጠቂሙ ስራሕኻ ዝትንትነልካ ክትረክብ ጸጋ እዩ። ምኽንያቱ ብዙሕ ደጋፊ ክትረክብ ትኽእል ኢኻ። ብዛዕባ ጥበባዊ ጻዕርኻን ድኻምካን ተገዲሱ ስራሕኻ ኣስተማቒሩ ርእይቶኡን ነቕፌትኡን ዝነግረካ ሰብ ክትረክብ ግን ከቢድ እዩ። ሕጂ ካብዞም ኣብ ዩትዩብ ጽቡቕ ስራሕ፣ ብጣዕሚ ጽቡቕ ስራሕ ኢሎም ርእይቶኦም ዘቐምጡልካ 10,000 ዝኾኑ ሰባት፣ ሓደ ሰብ ስለምንታይ ጽቡቕ ስራሕ ከም ዝበለካ ክነግረካ ኣይክእልን እዩ። ስለዚ ነቕፌታ ክንዲ ዝመረረ ምረር እንተ ደኣ ዝሓስብ ርእሲ ኣለካ ኮይኑ፣ ተቐቢልካ ኣብ ጥቕምኻ ከተውዕሎ ጥራይ እዩ ዘለካ። እንተዘይኮይኑ ግን፣ ተነቒፈ ኢልካ ናይ ምዝራብ ናጽነት ክትሕንኩል ትፍትን ተለኻ፣ ናይ ደገፍትኻ ርእይቶን ናይ ነቐፍትኻ መደምደምታን ክትሰምዕ ዘይትብህግ ተኾይንካ፣ ባህግኻ እሞ ባዕሉ ፈልጥ። ንዓይ ናጽነተይ ክትሕድገኒ ወይ ከኣ ካብ ምዝራብ ክትዓግተኒ ትፍትን ተለኻ፣ ብዛዕባ ጥበብ፣ ግጥሚ፣ ዜማ፣ ስእሊ፣ ባህሊ ገለ ዝብል ኣይኮንኩን ክዛረብ። ብዛዕባ ሓደ ናይ ምዝራብ ናጽነተይ ከሕድገኒ ዝፈተነ ሰብ እየ ክዛረብ። ብፍላይ ከኣ እዚ ከይዛረብ ክኽልክለኒ ዝፍትን ሰብ፣ ሕጋዊ ብዘይኮነ ኣገባብ ክዕፍነኒ ይፍትን ተሎ፣ ያታዊ ጥበባትና ከም ናቱ ስራሕ ዘቕርብ ተኾይኑ፣ ርእይቶ ህዝቢ ክሰምዕ ከኣ ፍቓደኛ ተዘይኮይኑ፣ ርግጸኛ እየ ብዛዕባኡ ክዛረቦ ዝኽእል ዘረባ ጥዑም ኣይክኸውንን እዩ። ሕጂሲ ጽልኢ ወይ ህልኽ ኣይኮነን ብዛዕባ ስነ ጥበብ ዘዛርበኒ ዘሎ። ክልመድ ዘለዎ ባህሊ ስለ ዝኾነን ስነ ጥበብ ንኽዓቢ እቲ ሓደ ኣማራጺ ነቕፌታ ስለ ዝኾነን እየ ዝዛረብ ዘለኹ። ምኽንያቱ ፊልምታትና ናብ ሲነማታት ክምለሱ፣ ደረፍትና ከኣ ደርፍታቶም ክሸጡን ምርኢታት ኣዳልዮም ዋጋ ድኻሞም ክረኽቡን ኢና ንደሊ። እዚ ክኸውን ግን ስነ ጥበብ ክብሪ ክረክብ ኣለዎ። ኣፍቀርቲ ስነ ጥበብ ገንዘብ ከፊሎም ፊልም ክርእዩን ደርፍታት ክሰምዑን ኣለዎም። ገንዘብ ከፊሎም ክርእዩን ክሰምዑን እንተኾይኖም ግን ገንዘብ ዝኽፈሎ ዓይነት ስራሕ ክስራሕ ኣለዎ። እዚ ኩሉ ንክኸውን ግን ንቕፌታን ህየሳን እቲ መሰረታዊ ነገር። ስለዚስ ብዙሕ ዘረባታት እንድዩ ክመጻኒ ቀንዩ፣ እዛ ቻነል ክነዕጽዋ ኢና፣ ክዛረብ የብሉን ገለገለ። እዚ ነገራት እዚ ግን ተዘይፈተንኩም ምሓየሽ። ምኽንያቱ እዛ ቻነል ናይ ኩሎም ተኸታተልታ ስለ ዝኾነት፣ ነዛ ቻነል ምዕጻው ማለት ናይ ኣፍቀርቲ ስነ ጥበብ ድምጺ ክትዓጹ ምፍታን ማለት እዩ። እዚ ኸኣ ዝከኣል ኣይመስለንን። ሕጂ ናብ ቀንዲ ትሕዝቶና ንእቶ። ደቂ ሰባት ብተፈጥሮና ኣንነት ዝበሃል ባህሪ ኣለና። እዚ ባህሪ እዚ ካብ ብንኣሽቱና ኣትሒዙ ኣብ ነብስና ኣሎ። ንኣብነት ሓደ ህፃን እንዳተንፈሓኾ ናብ ሓዊ ክቐርብ ምሽ ትርእዮ? ግደፍ ግደፍ ሓዊ ክትነድድ ኢኻ ትብሎ ደጋጊምካ። እቲ ህፃን ግን ኣይሰምዕን እዩ። ምኽንያቱ ንሱ ዝበሃጎ ነገር ናይ ምግባር ድሌት እዩ ዘለዎ። እቲ ንሱ ዝደልዮ ዘሎ ጠቕሞ ድዩ ጎድኦ፣ ቅኑዕ ድዩ ጌጋ ኣይንታይን እዩ። መዓስ እዩ ግን ናብ ሓዊ ምቕራብ ወይ ናብ ሓዊ ምንፍሓኽ ዘቋርጽ? እቲ ሓዊ ሓደ መዓልቲ ኢዱ ምስ ኣሕረረቶ። ብድሕሪኡ ናብ ሓዊ ዝበሃል ኣይቀርብን እዩ። እቲ ህፃን እንዳዓበየ ክመጽእ ከሎ ግን ነቲ ተፈጥሮኣዊ ኣንነቱ ህልኽ እዩ ዝውስኸሉ። ባዕሉ ዝበሎ እምበር ካልእ ሰብ ዝበሎ ክኸውን ኣይደልን። ንሱ ዝደልዮ እምበር ወለዱ ዝደልይዎ ክገብር ኣይደልን። ሕጂ ነዚ ዘረባ ወለዱ ዘይሰምዕ ቆልዓ ናብ ቅኑዕ መንገዲ ክትመርሖ ማዕረ ክንደይ ኣሸጋሪ እዩ ባዕልኹም ገምቶ። ንኣብነት ሓደ ቆልዓ ኣሎ ንበል። እዚ ቆልዓ ኩሉ ግዜ ካብ ገዛውቱ ርሒቑ ናብ ዝርከብ መሐንበሲ ከይዱ ምስ ኣዕሩኽቱ ይሕምብስ። ኣዲኡ ከኣ ነዚ ፈሊጣ ኣብቲ ረሳሕ ማይ ከይትሕምብስ ክትሓምም ኢኻ ክትምዕዶ ትጅምር። እቲ ቆልዓ ግን ኣይሰምዕን። ካልኣይ መዓልቲ ከይዱ ሓምቢሱ መጽእ። ኣዲኡ ከኣ ኣምሪራ ትምዕዶ። ኣብ ረሳሕ ማይ ምሕምባስ ሕማቕ ምዃኑ፣ ንጥዕንኡ እውን ሓደገኛ ምዃኑ ደጋጊማ ትምዕዶ። ቆልዓ ግን ኣይሰምዕን። ኣዕሩኽቱ ክኸዱ ምስ ረኣዮም ከይዱ ሕምብስ። ኣዲኡ ከኣ ብጥዕና ውላዳ ትሻቐል ስለ ዝኾነት፣ ምዒዳ ከኣ ስለ ዝረብረበት፣ ሸበጥ ጌራ ትቐጽዖ። እቲ ቆልዓ ተቐጺዐ ኢሉ የቋርጽ ድዩ? ካልእ ግዜ ከይዱ ከኣ ሕምብስ። ኣዲኡ ሽዑ ዘረባኣ ይነዓቕ ከም ዘሎ ክርዳኣ ይጅምር። ንውላዳ ተዛሪባ ክተስምዖ ስለ ዘይከኣለት ትቑጣዕ። ጽቡቕ ጌራ ከኣ ትቐጽዖ። ድሕሪ ሕጂ እሞ ብረሳሕ ማይ ሓምቢስካ ምጻእ ዝገብሮ ክትርእየኒ ኢኻ። እቲ ቆልዓ ሕጂ ከ ምሕምባስ ዘቋርጽ ድዩ? በፍጹም። ምኽንያቱ ኣዲኡ ሓልያትሉ ዘይኮነት ክዘናጋዕ ስለ ዘይትደልዮ፣ ክሕጎስ ስለ ዘይትደልዮ ትቐጽዖ ዘላ እዩ ዝመስሎ። ሕጂ እቲ ጸገም ኣብዚ እዩ ዘሎ። ሰብ እንዳሓልየልካ እንከሎ ከም ዝጸልኣካ ትሓስብ ተኾይንካ፣ ህይወትካ ኣብ ሕማቕ ደረጃ ወዲቑ ኣሎ ማለት እዩ። እዚ ጸገም እዚ ኣብ ብዙሓት መንእሰያት እውን ይረአ እዩ። ብዝኾነ እቲ ቆልዓ ኣምሪሩ ምስ ተቐጽዐ ኣይሰምዕን እዩ። እቲ ዘየስምዖ ምኽንያት ከኣ ኢጎቲስት ወይ ኣንነታዊ ስለ ዝኾነ እዩ። ደቂ ሰባት ብተፈጥሮና ከምዚ ግበር ከምዚ ትግበር ዝብለና ሰብ ኣይንፈቱን ኢና። እዚ ኣንነት እዚ እዩ ከኣ ኩሉ ግዜ ኣንጻር ሰብ ደው ዘብለና። ምናልባት ተዘይፈሪሕና ማለት እዩ። ማለተይ ሰብ እዚ ግበር እዚ ትግበር ክብለና ከሎ ክንሰምዖ እንተኾይና እንተፈሪሕና ወይ ከኣ ገለ ጸቕጢ እንተለና ጥራይ። ከምቲ ህፃን ነቲ ሓዊ ምስ ሰንደዶ ተፈሪሑ ካልኣይ ግዜ ዘይትንክፎ። ስለዚ እዚ ቆልዓ ድሕሪ ምቕጽዑ ምሕምባስ ኣይኮነን ዘቋርጽ። ከመይ ገይሩ ከይተቐጽዐ ክሕምብስ ከም ዝኽእል ጥራይ እዩ ዝሓስብ። ሕጂ እንታይ ዝገብር? ከም ኣመሉ ከይዱ ሕምብስ። መቕጻዕቲ ከም ዘላ ግን ፈሊጡ ኣሎ። ሽዑ ምስ ተመልሰ ኣዲኡ ስለምንታይ ከም ዝሓንበሰ ትሓቶ። ንሱ ኸኣ ኣይሓንበስኩን ኢሉ ሕሱ። ዝሕስዎ ዘሎ ምኽንያት ሓቂ እንተተዛሪቡ ክቕጻዕ ምዃኑ ስለ ዝፈልጥ እዩ። ኣዲኡ ግን ከም ዝሓንበሰ ብቐሊሉ ክትፈልጦ ኣይትሽገርን እያ። ሕጂ እዚ ኣጋጣሚ እዚ ነታ ኣደ ዓቢ ሃስያ እዩ። ምኽንያቱ ንሳ ከም ወላዲት ሓልያትሉ ይትሓንብስ ኢላቶ ክተብቅዕ ከይዱ ሓንቢሱ። ምሕንባሱ ከይኣክል ከዓ ሓስዩ ፈሊጣቶ። እዚ ከዓ እቲ ዝኸፍአ ነገር እዩ። ምኽንያቱ ወለዲ ኩሉ ግዜ ውላዶም ነፃ ኮይኑ ምስኦም ክዕልል እዮም ዝደልይዎ። ክሕስዎም ተጀሚሩ ግን ትርክቦም ቁሩብ ላሕሊሕሎ ማለት እዩ። ስለዚ እታ ኣደ ምዒዳቶ ክሰምዓ ኣይከኣለን፣ ቀፂዓቶ እውን ክሰምዕ ኣይከኣለን። ኣብ ምሕሳው ኣትዩ። ሓንቲ ዘይፈተነታ ነገር ግን ኣላ። ንሳ ከዓ ኣብ ኣእምሮ ውላዳ መሰረታዊ ናይ ኣተሓሳስባ ለውጢ ምግባር እያ። ሕጂ ከምቲ ቀዲመ ዝበልክዎ ደቂ ሰባት ኣንነታውያን ኢና። እዚ ቆልዓ ናብቲ ረሳሕ ማይ ከይዱ ዘሐንብሶ ዝነበረ ምኽንያት ብርግጽ ምሕንባስ ዝፈቱ ስለ ዝነበረ እዩ። ግደፍ እንዳተባህለ ዘኺዶ ዝነበረ ምኽንያት ግን ኣንነት እዩ። እዚ ቆልዓ እዚ ካብ ንዘረባ ወላዲቱ ነቲ ናቱ ኢጎ ክስዕብ ቀሎ ነይሩ። ሕጂ ድዩ ነዚ ኢጎ እዚ ክትቅይሮ ትኽእል እያ። ንኣብነት ኣብ ረሳሕ ማይ ምሕንባስ ናይ ሕማቓት ቆልዑ እዩ። ንስኻ ግን ሕማቕ ኣይኮንካን። ንስኻ ካብ መሳቱኻ ዝነፋዕኻ ሰብ ኢኻ። ንስኻ ብሉጽ ኢኻ፣ ከምኣቶም ኣይኮንካን። ስለዚ ምስኣቶም ኣብቲ ረሳሕ ማይ ክትሕምብስ ኣይግባኣካን ኢላ ነቲ ዝነበረ ኣንነቱ ባሕጒጋ ካልእ ኣነ ኢሉ ዝምክሓሉ ኣንነት ተኽለሉ። እቲ ካልእ ኣንነት እንታይ እዩ? ንሱ ካብ መሳትኡ ከም ዝበልጽን ንፉዕ ምዃኑን። እዚ ቆልዓ እዚ ካብዛ ግዜ እዚኣ ጀሚሩ ከይቅጻዕ ፈሪሑ ኣይኮነን ዘይሕምስ። እንተሓንቢሱ ኣብ ደረጃ እቶም መሳትኡ ክወርድ ምዃኑ ስለ ዝሓስብ እዩ ዘይሕምስ። ስለዚ ነዛ ብሉጽ ኢኻ ትብል ክብሪ ክዕቅባ መታን ምስ መሳትኡ ምሕንባስ ኣቋርጽ፣ እኳ ደኣ ንነብሱ ካብ መሳትኡ ንላዕሊ ገይሩ ወስዳ። ነዚ ክብሪ እዚ ከይስእኖ ጥንቀቕ፣ ኣብቲ ቀላይ ከይዱ ከዓ ኣይሕምብስን እዩ። ምኽንያቱ እዛ ኣደ ክሕምብስን ከይሕምብስን ናታ ሓላፍነት ዘይኮነ ናይቲ ቆልዓ ናይ ባዕሉ ሓላፍነት ምዃኑ እያ ነጊራቶ። ብዘይክኡ ከዓ ነቲ ዝነበሮ ሕማቕ ኢጎ ግዲፋ ካልእ ቫልዩብል ዝኾነ ኢጎ እያ ሂባቶ። ስለዚ ንቆልዓ ዘረባኻ ክሰምዖ እንተደሊኻ ትፈትዎ ምዃንካ ኣቐዲሙ ክፈልጥ ኣለዎ። ክንዓቢ ከለና ናይ ኩልና ሽግር ዝነበረት ከዓ እዚኣ እያ። ወለድና ክምዕዱና ከለዉ ድላይና ክንገብር ዘይፈትውና እዩ ዝመስለና ነይሩ። ሕጂ ንቆልዓ ናብቲ ቁኑዕ መንገዲ ክትመልሶ እንተደሊኻ እታ ዝበለጸት መንገዲ ነቶም ሕማቓትን ጎዳእትን ነገራት ብመትከል ከም ዝጸልኦም ምግባር እያ። እዚ ብምግባርካ እንታይ ኢኻ ትኸስብ? እቲ ቆልዓ ንዓኻ ፈሪሑ ዘይኮነ ንነብሱ ሓልዩ ሕማቕ ነገራት ከም ዘወግድ እዩ ዝኸውን። ብኻልእ ኣዘራርባ ብዛዕባ ነብሱ ብጣዕሚ እዩ ሓላፍነታዊ ዝኸውን። እዚ ሜላ እዚ ግን ክንዲ ሰብ ምስ ኮና ኣይሰርሕን እዩ። ምስ ዓበና እዚ ኣንነትና መወዳእታ ዘይብሉ ትዕቢት እዩ ዝቕየር። ስለዚ ካብ ዝኾነ ሰብ ርእይቶ ኹን ነቕፌታ ወይ ማዕዳ ክመጻና እንከሎ ቅድሚ ክንሰምዕ ድልዋት ምዃንና መን ኮይኑ እዩ እስከ ከም ዝብለኒ ኣብ ዝብል ሓሳብ ኢና ንወድቕ። ርግጸኛ እየ ሕጂ ኣነ ክዛረብ ክሰምዑ ከለዉ መን ኮይንካ ኢኻ እስከ ስኻ ትዛረብ ዝብሉኒ ሰባት ኣለዉ። እዚ ባህሪ እዚ ግን ሓድሽ ባህሪ ኣይኮነን። ምሳና እዩ ተፈጢሩ። እንዳለበምና ክንከይድ ከለና ከዓ ክነጥፍኦ ንኽእል ባህሪ። ስለዚ ንሓደ እኹል ሰብ ክተረድኦ ወይ ጌጋ ገብር ከም ዘሎ ክትነግሮ እንተደሊኻ እሞ ትምዕዶ እንተለኻ ክሳራ እዩ። ምናልባት ሰብ እንዳመዓድካዮ ክሰምዓካ ተኮይኑ ትፈትዎ ምዃንካ ክፈልጥ ኣለዎ። ንኣብነት ናይ ፍቕሪ መጻምድትኻ፣ ትፈትዎ ዓርክኻ ወይ ብሓቂ ይሓልየለይ ኢሉ ዝሓስበካ ሰብ ክትምዕዶ ክትጅምር ከለኻ ኩሉ ትዕቢት ወጊዱ ክሰምዓካን ክርዳእካን ድልው ይኸውን። ከምቲ ሓልየሉ ዘይፈልጥ ተኮይኑ ግን ኩሉ ትመኽሮ ዘለኻ ንሕማቕ ምዃኑ ስለ ዝሓስብ ዋላ ኣብ ኣፍካ ይንገርካ እምበር መን ኮይንካ ኢኻ እስከ ስኻ ኣብ ዝብል ሓሳብ እዩ ዝወድቕ። ስለዚ ዘረባኻ ዝተሰማዕነት የብሉን። ነዚ ከምዚ ዓይነት ከምቲ ሓልየሉ ዘይፈልጥ ሰብ ግን ናብ ቁኑዕ መንገዲ ክትመርሖ እንተደሊኻ ሓደ ክትምዕዶ የብልካን። ሓሳብካ ጥራይ ኣፍሲስካ ትኸይድ፣ ብድሕሪኡ ተደልዩ ውሰዶ፣ ተዘይደልዩ ከዓ ይንጸጎ። ግድን ክርድኦ ኣለዎ ኢልካ ትሓስብ ተኮይንካ ግን ይሕረቕ ኣይሕረቕ ብዘየገድስ ስንፍንኡን ሕመቑን ክትነግሮ ጥራይ ዘለካ። እኳ ደኣ ሕመቑን ስንፍንኡን ክሳብ ኣጸቢቑ ዝርድኦ ክተዋርዶ እዩ ዘለካ። እዚ ክልሰ ሓሳብ ኣይኮነን፣ ኣብ ባይታ ዝሰርሕ ሜላ እዩ። ኣቦታትና ንዘመናት እዮም ተጠቂሞምሉ። ንኣብነት ኣብ ህዝብና ካብቶም ፍሉጣት ጸርፍታት ክነግረኩም እዩ። ሙሽሙሽ፣ ድሁል፣ ሕልኩስ፣ ርሙስ፣ መሽኳት፣ ዓጢነ፣ በትኪ፣ ሰነፍ፣ መሸተ፣ ሚሂተነ፣ መለኽሴን፣ ቦጅባጅ፣ ዕደ። ብውዕዱ ዘን ጸርፍታት ከም ኣብነት ንውሰድ። ኣብ ሕብረተሰብና ዘን ጸርፍታት ንሓደ ሕማቕ ሰብ ኢና ንጥቀመለን። ሕማቕ ከማን ምስ ኣተነ። እዚ ጸርፍታት እዚ ብልክዕ ንሓደ ይወፍረ ኣቱ ገዛ ጥውይ ክብል ዝውዕል፣ ስራሕ ዘይፈቱ፣ ብሓፈሻ ከም ሰብኣይ ኣክት ክገብር ዘይክእል መንእሰይ ኢኻ ተሰክሞ። ምኽንያቱ ኣብ ሕብረተሰብና መምዘኒ ሓደ ንፉዕ መንእሰይ ህርኩት ምዃኑን ርእሰ ምትእምማንን እዩ። እንተ ደኣ መንእሰይ ኮይኑ ከም መንእሰይ ዘይጽዕርን ዘይሰርሕን ኮይኑ ግን ኣብቲ ዓዲ መመሰሊ እዩ ዝኸውን። ብፍላይ ከኣ ኣዋልድ ኣብ ዝረኸብኦ ብደርፍን ኣሽሙርን ገይረን እየን ዘዋርዶ። መቸስ መንእሰይ ኮይንካ ኣዋልድ ክጸልኣኻ ከኣ ኣይወሓጠልካን እዩ። ስለዚ እዚ ጸርፍታት እዚ ብዝባኑ ክዓልብ ዘይፈርሕ መንእሰይ ኣይነበረን። ወላ ናይ ብሓቂ ሕማቕ ተኾይኑ እውን ከም ሰብኣይ በትሪ ሒዙ ተባዕ ክመስል እዩ ዝፍትን። ማለተይ እንተወሓደሲ ኣብ ውሻጠ ኮይኑ ዋላ ሰብኣይ ክመስል ፍትን ነይሩ። ደሓን ከነጻረ እንዲና ኣነ ይድቅሰሎምን እየ። ናተይ ጋኔን ካብ ናቶም ከም ዝገድ ከርእየ እንቲፋኖስ። ዓጢነ፣ ዓጢነ፣ ወዓጢነ። ሕጂ እዚ ጸርፍታት እዚ ንጹር ዕላማ እዩ ነይርዎ። ወለድና ሕመቕ፣ ትህኪት፣ ስንፍና ኣይፈትዉን ነይሮም። ንሕመቕ ኩሉ ግዜ እዮም ዝጸርፍዋ። ሕመቕ ተጎልቢቡ ዝመጸ ሰብ ከኣ ምስታ ሕመቕ ይዋረድ ማለት እዩ። ስለዚ ናይ ወለድና ናይ ጸርፊ መዐቀኒታት ውጽኢታዊ እዩ ነይሩ ክንብል ንኽእል ኢና። ሕጂ ዘሎ ናይ ጸርፊ መዐቀኒታትና ግን ናብ ሕመቕ ዘተኮረ ኣይኮነን፣ ናብ ዓሌት ዘተኮረ እዩ። ኣብዚ ግዜ እዚ ሓደ ጽቡቕ ጸርፊ ዝተጻረፈ ዝመስሎ ሰብ ዓጋመ፣ ትግራዋይ፣ ሓማሴን፣ ኣከለጉዛይ፣ ሰራየ፣ ወዲ ጸማቒ ስዋ፣ ወዲ ማይ ጠላሚት፣ ከምዚ ዓይነት ንዓሌትን ስራሕን ዘቆናጽብ ጸርፊ እዩ ዝጻረፍ። ወለድና ግን ዓሌታውያን ኣይነበሩን። ኣብ ዓሌት ዘተኮረ ጸርፊ ገበን ከም ዝኾነ እውን ኣብ ሕጊ እንዳባ ጽሒፎሞ ኣለዉ። ንኣብነት ኣብ ሕጊ ኣድግና ተገለባ እንታይ ይብሉ? ንዓሌት ንደም ነቕኒቑ ዝጸረፈ ጠቢብ፣ ባርያ፣ ዋጣ፣ ሓሜን፣ ኣድጊ፣ ዓድን ዓውድን ዘይብሉ፣ ብጓል ኣንስተይቲ ዝጸውዐ፣ ብግብረ ሰዶም፣ ንሰብኣይ ወይ ንሰበይቲ ወይ ንሰበይቲ ሰብኣይ ሳሕሳሕ ሸርሙጣ ዝበለ፣ ንዕኡ ዝመስል እውን ዝጸረፈ፣ እቲ ጀማሪ 110 ቅርሺ ክሕስ፣ ምላሽ ጸርፊ ዝመለሰ ኸኣ 55 ቅርሺ ክሕስ። እዚ ሕጊ እዚ ወለድና ዓሌታውያን ከም ዘይነበሩ እዩ ዘርእየና። ብኻልእ ኣዘራርባ፣ ወዲ ሰብ ብዓሌቱ ዘይኮነ በተሓሳስብኡ ከም ዝምዘን ቅድሚ ማኢት ዓመታት ኣምኑ ነይሮም እዮም። ኣነ ካባኻ በልጽ ዝበለ ሸሞንተ ፈርጊ ክሕስ ይስይም። ከመይሲ ሰብ ካብ ሰብ ኣይበልጽን። ነዛ ሕጊ እዚኣ ቅድሚ ማኢት ዓመታት እሞ ትረፍ፣ ቅድሚ 100 ዓመት ኣሜሪካውያን ዋላ ቅንዕቲ ምንባራ ኣይፈልጡን ነይሮም። ጻዕዳን ጸሊምን ዝበሃል ዓሌትነት ነይርዎም፣ ጎይታን ጊላን ዝበሃል ኣተሓሳስባ ከኣ ነይርዎም። ኣብ ህዝብና ግን ከምዚ ኣይነበረን። ካልእ እውን ኣብ ሕጊ ለገጭዋ እንታይ ይብሉ? ወለዶ ሰምዩ ኣሽሙር ዝጸረፈ 320 ቅርሺ ክሕስ። ከምዚ ዝብል ሕጊ ኣሎ። በዚ ሕጊ እዚ ንርድኦ ነገር ተሎ፣ ህዝብና ካብዚ ዓሌታዊ ኣተሓሳስባ ቅድሚ ማኢት ዓመታት ከም ዝተገላገለ እዩ። ሕጂ ግን ጠቕሊልና ናብዚ ዓሌትነት ዝበሃል ድሑር ኣተሓሳስባ ኢና ንምለስ ዘለና። ሎሚ ንዝኾነ ሰብ ብሕመቑ ወይ ብጌጋኡ እንተጸሪፍካዮ፣ ንሱ ኣይኮነን ዝሓፍር፣ ንስኻ ኢኻ ትሓፍር። ንኣብነት፣ እዛ ቢኬሪ ጌጋ መሊኣ ኣላ እሞ ንበል። ሓደ ሰብ ሰትያ ኣሎ። ጌጋ ትሰቲ ኣለኻ እንተኢልካዮ፣ እንታይ እሞ ምልከተካ፣ መሰለይ ዘይኮነን፣ ድላየይ ይግበር ኢሉ ምልሰልካ። ነቲ ጌግኡሲ ይፈትዎ፣ ይሕለቐሉ። ኣነ ከምዚ ኣይኮንኩን ዝፈልጥ። ጌጋ ትሰቲ ኣለኻ እንተተባሂልካ፣ ነቲ ጌጋኻ ክትጸልኦ፣ ክትጽየኖ፣ ክትፍንፍኖ እዩ ዝግባኣካ። ከም ጸላእካዮ ክተርኢ ከማንሲ፣ ናተይ እኮ ኣይኮነን፣ ሒዘዮ ጸኒሐ፣ ኣብዚ ጸኒሐኒ፣ ናተይ ኣይኮነን ኢልካስ፣ ከምዚ ካብ ነብስኻ ተግልሎ። ሎሚ ግን ከምኡ ተሪፉ እዩ። ካብ ምሒር ኣንነታውያን ምዃንናሲ ንጌጋታትና ከይተረፈ ኢና ንሕለቐሎም ዘለና። ስለዚ እዚ ባህሪ እዚ ክቕየር ኣለዎ። ክቕየር ተኾይኑ ኸኣ ከምቲ ቀዲምና ዝረኣናዮ ሕማቕ ምዃን ተጸይኑ ምሕንባስ ዘቋረጸ ቆልዓ ብሕመቕና ክንሓፍር ተጀሚርና ኢና ንቕየር። ስለዚ ንሕመቕና ክንጸርፎ ኣለና፣ ክነዋርዶ ኣለና፣ ክንጽየኖ ኣለና። ሕመቕ ተሸፊኑ ዝመጻና ሰብ ከኣ ክጽረፍን ክዋረድን ጥራይ ዘለዎ። ምኽንያቱ ንሓደ ኢጎቲስት ዝኾነ ሰብ ክተእምኖ ወይ ክተረድኦ እንተኾይንካ፣ እታ ሓንቲ ኣማራጺ ሕመቑ ክትነግሮ እዩ ዘለካ። ሓደ ሰብ ሕመቑ ንክርዳእ ከኣ እዞም ኣቐዲምና ዝጠቐስናዮም ሕማቕ፣ ሰነፍ፣ ዕደ ዝብሉ ቃላት ክትጥቀም ዝያዳ ተመራጺ ይኸውን። እዞም ቃላት እዚኦም ጸርፊ ኣይኮኑን፣ ኣጀክቲቭስ ወይ ከኣ ቅጽላት እዮም ዝበሃሉ። ብሓፈሻ ክጻረፍ ትሰምዑኒ ሰባት ተለኹም ግን፣ ጸርፊ ኣብ ልክዕ ቦትኡ ክኣቱ ኣለዎ እምበር ጌጋ ኢለ ኣይኣምንን። ንሓደ ዝሕሱ ሰብ ሓሳዊ ክትብሎ ንቡር ነገር እዩ። ንሓደ ሕማቕ ሰብ ሕማቕ ክትብሎ ቅቡል ነገር እዩ። ንዓይ ዘገድሰኒ ክጸርፍ እኹል ምኽንያት ኣለኒ ድዩ የብለይን ዝብል ሕቶ እዩ። ክጸርፍ እኹል ምኽንያት ተለኒ፣ ብርግጽ ክጸርፈሉ ዘይክእል ምኽንያት የብለይን። ሕማቕ ሰብ ተደኣ ከይተጸርፈ ስቕ እብል ኣሎ ኸኣ ይጋገ ከም ዘሎ ይርድኦኒ። እንታይ ዝብል ብሂል ኣሎሲ? ንዓባቕ ዓባቕ ኢኻ በሎ፣ ተዘይኮይኑ ምሳኻ ክፍትፍት እየ ክብለካ እዩ። ንሕማቕ ከኣ ኦብቪየስሊ ሕማቕ ኢኻ በሎ፣ ተዘይኮይኑ ንፉዕ እየ ክብለካ እዩ። ካልእ ከኣ ናይ ኣልበርት ኣንስታይን ብሂል ኣላ። እዛ ዓለምሲ በቶም እኩይ ተግባር ዝገብሩ ዘይኮነት፣ በቶም ስቕ ኢሎም ዝርእይዎም እያ ትዓኑ እያ ትብል። ንሕና ግን ነቶም ሕማቕ ዝገብሩ ስቕ ኢልና ኣይኮናን ንርእዮም፣ ነተባብዖም ኢና። ስለዚ ከም ህዝቢ፣ ብፍላይ ከኣ መንእሰያት፣ ናብ ዝሓሸ ደረጃ ንቕሓት ክንበጽሕ ተኾይና፣ ጸርፊ ኣይኮናን ክነቋርጽ ዘለና። ዓሌት ገዲፍና ሕመቕ ኢና ክንጸርፍ ዘለና። ኣብ ቀጻሊ ራኽበና።